ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ሸፈነ ወፍሪ ክታበት ኣንቅጺ ኣብ ንኡስ ዞባ ኣፍዓበት ልዕሊ 98 ሚእታዊት በጺሑ። ኣብ ንኡስ ዞባ ሃይኮታ ኮም ዝመርሖ ከባብያዊ ጽሬት ጽቡቕ ውጽኢት ተረኺብዎ። ኣብ ሰላማዊ ውቅያኖስ እትርከብ ደሴት ሳሞዋ ለበዳ ሕማም ንፍዮ ተኸሲቱ። ኣብ ሓደ ሕርሻ ናይ ዮርዳኖስ ሓደጋ ባርዕ ተኸሲቱ፣ ብውሕዱ 13 ፓኪስታናውያን ሰራሕተኛታት ሞይቶም። ሸፈነ ናይቲ ካብ 10 ክሳብ 30 ሕዳር ኣብ ንኡስ ዞባ ኣፍዓበት ዝተኻየደ ወፍሪ ክታበት ጸረ ሕማም ኣንቅጺ ልዕሊ 98 ሚእታዊት፣ ምዕዳል ቫይታሚን ኤ ድማ 100 ሚእታዊት ከም ዝበጽሐ ተገሊጹ። ሜዲካል ዳይሬክተር ሆስፒታል ኣፍዓበት ነርስ ኣስራት ኣሚነ ንኤሪና ኣብ ዝሃቦ ሓበሬታ፣ እቲ ብመኻይን መጽዓኛን ኣጋርን ዝተኻየደ ወፍሪ ዕላምኡ 95 ሚእታዊት ምሽፋን እኳ እንተነበረ፣ ብገምጋም ልዕሊ 98 ሚእታዊት ከም ዝበጽሐ ብምግላጽ፣ ንተወፋይነት ሞያውያን ጥዕናን ምትሕብባር ህዝብን መጒሱ። ኣብቲ ስራሕ ልዕሊ 100 ሰብ ሙያ ጥዕና ከም ዝተሳተፉ ዝሓበረ ነርስ ኣስራት፣ ኣቐዲሙ ዝተኻየደ ጎስጓስ ምስቲ ብወገን ምምሕዳር ንኡስ ዞባን ከባቢታትን መሻርኽትን ዝተራእየ ምትሕብባር ኣብ ዓወት ናይቲ ወፍሪ ዓቢ ኣስተዋጽኦ ከም ዝነበሮ ብተወሳኺ ገሊጹ። ኣብ ንኡስ ዞባ ሃይኮታ ዝካየድ ዘሎ ንጥፈታት ኮም ዝመርሖ ከባብያዊ ጽሬት ጽቡቕ ውጽኢት የመዝግብ ከም ዘሎ ኣብ ምምሕዳራት ከባቢ ሊባንያይን ባልቃይን ኣብ ዝተገብረ ኣኼባታት ተሓቢሩ። እቲ ብጉድለት ጽሬት ዝኽሰት ሕማም ንምውጋድ ብምውሃድ ጨንፈር ሚኒስትሪ ጥዕና፣ ምምሕዳራትን ህዝብን ዝካየድ ዘሎ ስራሕ እናበረኸ ንዝመጽእ ዘሎ ንቕሓት ሕብረተሰብ ዘርኢ ምዃኑ ተገሊጹ። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ኣሃዱ ከባብያዊ ጽሬት ኣቶ ዓብዲ ያዕቆብ፣ ነበርቲ ምምሕዳራት ከባቢ ሊባንያይን ባልቃይን ዝወሰድዎ ተበግሶ መርኣያ ናይቲ ኣብ ኩለን ንኡሳን ዞባታት ጋሽ ባርካ ብሰብ ሞያ ጥዕና ዝወሃብ ዘሎ ኣስተምህሮ ምዃኑ ብምግላጽ፣ ኮም ዝመርሖ ከባብያዊ ጽሬት ብዝለዓለ ኣወዳድባ ይስርሓሉ ከም ዘሎ ገሊጹ። ኣመሓዳሪ ንኡስ ዞባ ሃይኮታ ኣቶ ሸኸዲን ሳልሕ ድማ፣ እቲ መደብ ብሰንኪ ዝተፈላለዩ ጸገማት ትግባሪኡ ኣብ ኩለን ምምሕዳራት ከባብን ዓድታትን ብማዕረ ከም ዘይከደ ብምግላጽ፣ ካልኦት ዓድታት ንሊብያናይን ባልቃይን ተኸቲለን ኣድማዒ ስጉምቲ ክወስዳ ኣዘኻኺሩ። ቤት ጽሕፈት ሚኒስትሪ ትምህርቲ ኣብ ንኡስ ዞባ እምኒ ሓይሊ ን72 ርእሰ መማህራንን ሱፐርቫይዘራትን ኣብ ኣገዳስነት ምቋም ዲጂታላዊ ቤት ንባብን ምሕደራ ንብረትን ዘተኮረ ስልጠና ሂቡ። ዳይሬክተር ዲጂታላዊ ቤት ንባብ ሮራ ኣቶ ክፍሎም ሚካኤል ኣብ ዝሃቦ ኣስተምህሮ፣ ዲጂታላዊ ቤት ንባብን ትሕዝትኡን ምውርጻጽ ኣብ ዕዉት መስርሕ ምምሃርን ምስትምሃርን ኣገዳሲ ተራ ከም ዝጻወት ብምግላጽ፣ እቲ ስልጠና ተሳተፍቲ ኣፍልጦኦም ክብ ኣቢሎም ኣበርክቶኦም ክብ ከብሉ ዝዓለመ ምዃኑ ገሊጹ። ካብ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ኣስገዶም ወረደ ብወገኑ፣ ኣብ ኣተሓሕዛን ምምሕዳራትን ንብረት፣ ሕጋዊ ቅብሊትን ኣታውን ወጻእን ንብረት፣ ዝኣረጉ መጻሕፍቲ ብግቡእ ምውጋን፣ ከምኡውን ዝኣረጉ ክፍልታት ንምጽጋንን ክማላእ ዘለዎ ቅጥዕታትን ኣብ ዝብሉን ካልኦት ምስኡ ዝተተሓዙ ዛዕባታትን ሓበሬታ ሂቡ። ኣብ መወዳእታ፣ ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ መምህር መሪሕ ኪሮስ፣ እቲ ስልጠና ክስርሓሉ ንዝጸንሐ ኣገባባት ክብ ዘብል ብምዃኑ፣ ተመሳሳሊ ስልጠናታት ክቕጽል መደብ ከም ዘሎ ሓቢሩ። ኣባላት ሃገራዊ ማሕበር ደቂ ኣንስትዮ ኤርትራ ንኡስ ዞባ ዓሰብ፣ ብምኽንያት መበል 40 ዓመት ምምስራት ማሕበር፣ ኣብ ሆስፒታል መንደፈራ ንዝእለያ ግዳያት ፊስቱላ ዝውዕል ንዋታዊ ሓገዝ ኣበርኪተን። እዚ ሃገራውን ህዝባውን በዓላትን ድግሳትን ብሰናይ ተግባር ምስናይ ብዝብል ዕላማ ዝተገብረ ደገፍ ብዝሓየለ ክቕጽል ከም ዝግባእ ሓላፊት ሃማደአ ዞባ ደቡባዊ ቀይሕ ባሕሪ ወይዘሮ ሳዕድያ ኢብራሂም ኣዘኻኺራ። ንሳ ስዒባ፣ ምኽንሻብን መርዓ ትሕቲ ዕድመን ኣብ ጥዕና ጓል ኣንስተይቲ ዘኸትሎ ሃስያ ቀሊል ብዘይምዃኑ፣ ደቂ ኣንስትዮ ግዳይ ድሑር ልምዲ ከይኮና ምስ መሻርኽቲ ኣካላት ብምውሃድ ቀጻሊ ስራሓት ይካየድ ከም ዘሎ ሓቢራ። ወኪል ቤት ጽሕፈት ጨንፈር ሚኒስትሪ ጥዕና ኣቶ መሓመድ ናጉስ ብወገኑ፣ ነቲ ደቂ ኣንስትዮ ዓሰብ ዝወሰድኦ ተበግሶ ድሕሪ ምምጓስ፣ ጥዕና ኣደን ዕሸልን ንምውሓስ ኣብ ኩለን ትካላት ጥዕና መጸበዪ ነፍሰ ጾራት ተሰሪሑ ኣብ ኣገልግሎት እኳ እንተሎ፣ ኣብ ወሊድ ዘጋጥም ጸገማት ግን ብምስራሕ መጸበዪ ነፍሰ ጾራት ነፍሰ ጾራት ጥራይ ዝፍታሕ ስለ ዘይኮነ፣ ነፍሰ ጾራት ቀጻሊ ምክትታል ክገብራ ምትብባዕን ጎዳእቲ ልምድታት ምውጋድን ዝዓበየ ቆላሕታ ክወሃቡ ከም ዝግባእ ገሊጹ። እዚ ድምፂ ሓፋሽ ኤርትራ እዩ። ኣብ ሰላማዊ ውቅያኖስ ኣብ እትርከብ ደሴተ ሳሞዋ ዝተኸስተ ለበዳ ሕማም ንፍዮ ንምቁጽጻር መንግስቲ ኣብያተ ትምህርቲ ክዕጾ ኣዚዙ፣ ካብን ናብቲ ሃገር ዝካየድ ጉዕዞ ድማ ኣጊዱ። እቲ ስጉምቲ ኣብ ርእሲ እቲ ኣብ ስርዓተ ምምሃርን ምስትምሃርን ዘለዋ ኣሉታዊ ጽልዋ ካብ ቀንዲ ምንጪ ኣታዊ ቁጠባ እታ ሃገር ዝኾነ ጽላት ቱሪዝም እውን ክሳራ የውርድ ከም ዘሎ ተሓቢሩ። መንግስቲ ሳሞዋ በቲ ኣብ ዝሓጸረ እዋን ናብ ሰፊሕ ክፋል እታ ሃገር ዝለሓመ ለበዳ ሕማም ንፍዮ ልዕሊ 50 ሰባት ድሕሪ ምማቶም እዩ ነዚ ተሪር ስጉምቲ እዚ ወሲዱ። ብመሰረት ጸብጸባት ጥዕና ኣብ ዝሓለፈ ክልተ ሳምንታት ጥራይ 48 ትሕቲ 4 ዓመት ዝዕድሚኦም ቆልዑ ዝርከብዎም 53 ሰባት ብንፍዮ ክሞቱ እንከለዉ፣ ካብ 200,000 ዜጋታት እታ ደሴታዊት ሃገር 3,700 በቲ ሕማም ከም ዝተለኽፉ ክፍለጥ ተኻኢሉ ኣሎ። ተርእዮ መልከፍቲ ሕማም ንፍዮ ብደረጃ ዓለም ዋላ እውን ኣብተን ብቴክኖሎጂ ዝማዕበላ ሃገራት ከም ጀርመንን ኣሜሪካን ዝኣመሰላ ዛይዱ ከም ዘሎ ጸብጻብ ውድብ ጥዕና ዓለም ሓቢሩ። ቀንዲ ጠንቂ ናይዚ ድማ ትሑት ንቕሓት ከምኡውን ትሑት ዓቕምን ብቕዓትን ጽላት ጥዕና ከም ዝኾነ እቲ ውድብ ብተወሳኺ ገሊጹ። ኣብ ሓደ ሕርሻ ናይ ዮርዳኖስ ብዝተኸስተ ሓደጋ ባርዕ ብውሕዱ 13 ፓኪስታናውያን ሰራሕተኛታት ከም ዝሞቱ ንሰብ መዚ ሲቪላዊ ድሕነት ትካላት ጥዕና ንዮርዳኖስ ብምግላጽ ማዕከናት ዜና ሓቢረን። በቲ ሓደጋ ካልኦት ሓያሎ ቆሲሎም ከም ዘለዉ ብተወሳኺ ተሓቢሩ። ሚኒስትሪ ማሕበራዊ ድሕነት ዮርዳኖስ ኣብ ዘውፅኦ መግለጺ፣ እቶም ሸሞንተ ትሕቲ ዕድመ ዝርከብዎም ግዳያት ኣብቲ ሕርሻ ተቖጺሮም ዝሰርሑ ኣብ ዝተሃንጸ ግዝያዊ መጽለሊ ብዝተኸስተን ዛጊት ጠንቁ ዘይተነጸረን ባርዕ ከም ዝሞቱ ኣፍሊጡ ኣሎ። ብመሰረት መባእታዊ መርመራ፣ እቲ ሓደጋ ናይ መስመር ኤሌክትሪክ ምፍሕፋሕ ክኸውን ከም ዝኽእል መጥፋእቲ ሓዊ ሓቢሮም ኣለዉ። ኣሕምልትን ፍረታትን ኣብ ዝፈርየሉ ልሙዕን ሰፊሕን ናይ ሕርሻ መሬት ዝርከቦ ዮርዳኖስ፣ በሽሓት ዝቑጸሩ ስደተኛታት ኣብ ብሕታዊ ናይ ሕርሻ ቦታ ተቖጺሮም ከም ዝሰርሑ ይግለጽ ኣሎ። ኣብ ወሰናስን ማእከላይ ባሕሪ ናይ ፈረንሳ ንመዓልታት ዝወቕዐ ብርቱዕ ዝናብ ብዘስዓቦ ዕለሎ ሰብኣውን ንዋታውን ክሳራ ወሪዱ። ብ1 ታሕሳስ እቲ ብርቱዕ ዝናብ ዘስዓቦ ሓደጋ ክልተ ሰባት ብውሕጅ ከም ዝሞቱ ክግለጽ እንከሎ፣ ኣብ ደቡባዊ ምብራቕ እታ ሃገር ብዕለሎ ተኸርዲኖም ዝነበሩ ናብ ውሑስ ከባቢ ንምግዓዝ ዝተዋፈረት ሄሊኮፕተር ወዲቓ ብምሕምሻሻ ድማ ሰለስተ ኣባላት ኣሃዱ ህጹጽ ረድኤት ከም ዝሞቱ ተገሊጹ። ብዘይካ እዚ በቲ ሓደጋ ዕልቕልቕ ቀንዲ መስመራት መጓዓዝያ ጽርግያን ባቡር ምድርን ተዓጽዩ ኣሎ። እቲ ብርቱዕ ዝናብ ዝዓብለሎ ኩነታት ኣየር ንዝመጽእ መዓልታት ክቕጽል ከም ዝኽእል ዘመልክት ትንቢት ኩነታት ኣየር ብምህላው፣ ዜጋታት ኣብ ምንቅስቓሳቶም ጥንቃቐ ክገብሩ መንግስቲ ዮርዳኖስ ጸዊዑ ኣሎ። ዝኸበርኩም ሰማዕትና፣ ዜና ቅድሚ ፍጻመ ኣርእስታቱ ክደግመልኩም። ሸፈነ ወፍሪ ክታበት ኣንቅጺ ኣብ ንኡስ ዞባ ኣፍዓበት ልዕሊ 98 ሚእታዊት በጺሑ። ኣብ ንኡስ ዞባ ሃይኮታ ኮም ዝመርሖ ከባብያዊ ጽሬት ጽቡቕ ውጽኢት ተረኺብዎ። ኣብ ሰላማዊ ውቅያኖስ ኣብ እትርከብ ደሴት ሳሞዋ ለበዳ ሕማም ንፍዮ ተኸሲቱ። ኣብ ሕርሻ ቦታ ናይ ሓደ ውልቀ ሰብ ኣብ ዮርዳኖስ ብዝተኸስተ ሓደጋ ባርዕ ብውሕዱ 13 ፓኪስታናውያን ሰራሕተኛታት ሞይቶም። ዜና በዚ ይፍጸም።